እንታይ እየ ደልየ ዘለኹ? ትርእይዋ ኣለኹም? What do I really want? ብልክዕ እንታይ ደልየ ኣለኹ? ዝደለኻዮ ነገር ተዘይፈሊጥካ ክትረክብ ኣይትኽእልን ኢኻ። ስለዚ ቀዳማይ እንታይ ከም ዘለና ኣነፂርና ክንፈልጥ ኣለና። ኣነፂርና ንፁር ዝኾነ። ስለዚ እቲ ብልክዕ ደሊኻዮ ዘለኻ ምስ ፈለጥካዮ ብድሕሪኡ እንታይ ክንገብር ኣለና? ንሕና ነቲ ዝፈለጥናዮ ነገር ንኣብነት ገዛ ደሊ፣ ኣነ G+3 ገዛ ደልየ ኣለኹ። ሶ እዚ ነገር እዚ ብፕረዘንት ቴንስ ገይረ ክፅሕፎ ኣለኒ ማለት እዩ። እቲ ዝደለኽዎ በቲ ህልው ኩነታት ምስ ፀሓፍክዎ ወይ ፕረዘንት ቴንስ ገይረ፣ ኣነ ንኣብነት ኣምፂአልኩም ዘለኹ እዚ BMW ማኪና ኣላትኒ። ዕለት ተቐመጥናሉ ዝበለፀ እዩ። ምኽንያቱ ኣእምሮና ኣብ ክልተ እዮም ዝኽፈሉ፣ ኮንሽስ ማይንድ፣ ሳብኮንሽስ ማይንድ ይበሃል። ኮንሽስ ማይንድ እዚ ሕጂ ዘለናዮ ርግፀኛ እየ ኣብዚ ዝኾነ ነገር እቲ ባዮኬሚስትሪ ናትኩም እንተ ዝምርመር ነይሩ ኤነርጃቲክ ኮንኩም ክትከዱ ኢኹም። ንፅባሒቱ እንድሕር ፅባሒቱ ምናልባት ዝሰርሕ ይኸውን፣ ብድሕሪኡ ግን ትጠፍእ እንተዘይቀፂልኩሞ ማለት እዩ። ሕጂ እቲ ሳብኮንሽስ ማይንድ እንታይ እዩ ዝገብር? እሱ ምስ ፀሓፍካዮ መጀመርያ ካብቲ ዘምፀና ኣተዓባብያ፣ ኦይ እስኻ BMW መኪና ትብል ኣለኻ፣ ኣይከኣልን እዩ። ክትደጋግሞ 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 ምስ ጀመርካ ይከኣል ይኸውን ናብ ብኸመይ ዝብል ነገር ይኸደልና ማለት እዩ። ሕራይ ሽዑ እዚ ነገር እዚ ብኸመይ ሽዑ ፕሮሰስ እንዳገበረ ኣብቲ ዕለታት ክቃረብ ከሎ እስኻ ብኸመይ ኣይምልከተካን እዩ። ልክዕ ከምዚ ኣዴታትና